ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ ኣነ ሓውኹም ሰላሐዲን ካብ ኑ ክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያኔ ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና ሎም ንካፈሎ ቃል ትህኪት ዋና መንገዲ ናይ ድኽነት እዩ ዝብል እዩ ትህኪት ዋና መንገዲ ድኽነት እዩ ريخم ما نمسب دخنات زفوت يلن ما نمسب بدخنات كنبر زدل يلن ما نمسب بدخنات كوكوع زدل يلن نجرجن دخنات دما من قد تلوه كابت حدا وانا من قد ناي دخنات بزيت ارترنا بدخنات زبس حكا قودنا تهكيت تبهال عبز قودنا تهكيت هيوتهم زقتو سبات منم ترتر يبولون قعزوهم ناب دخنات مخانو قعزوهم ناب سئنات مخانو قعزوهم ناب نايتمنيت علم مخانو ريخهم هكوي سب عب نايتمنيت علم يزنبر بتمنيت راحينو نفسو زا الساقيا بتمنيت راحينو رؤسو زا طفاء مخنياتو هكوي سب كاب تمنيت حليفو عم مجبات كبتصح اي كئلنيو تهكيت زبهال نجر نخبور نجر كا عبئت كا زي تشبطون نطقم خمزي توعلون زقبر حدقنيا من قديو متحف قدس كزارب كله خمزيلو أب مسالي معرف شدشته كاب تقصي شدشته أتهكاي نابتات أخيد مقدو تملكت مو تأبيبكن أتهكاي نابتات أخيد منقدو تملكت مو تأبيبكن وي حلقة وي عزازي يبلون جناخة قلبو بحاجاي يدالو مقبو دما بقوعي يأكب ريخم قلبو معسك اكبالو مقبو معسك دالو لو يفلت يتعطى عبتخ اكبالو زلو عيدك اسنيو عبتخ سرحلو زلو عيدك اسنيو مخنياتو عبتخ بلعلو زلو زبلعمة هنكيسن اتهكاي اتهكايلو كسع مآسيخا بط كتبل مآسيخا كابدك أسكا ختنس حنساء مدكاس حنساء خا متخاس حنساء منتخا تعرفون أعداوكا من مسقال دحرزخا دخنتكا كم فتان من قدنيا دخنتكا كم فتان من قدنيا سئنتكا دما كم أطوار التعات قصب أي يمتسكا ماي جادنس نهاكاي سبيلو دخنت كم فتان من قرنيا سئنت كادماس كم أطوارو تحت قصر أي متأكا نمنتاي متأكا انت تبعالك كيد كايون دي خابع لخا نهاكاي مصحف قدوس كزارب كله تمهار طبيب كتكون يلو مخنياتو تهكيت بزيت ببزنبر هيوتيو ناي عياشو هيوتيو سلازي كاب ጻጸተ ማሃሪሎ ጻጸ ማንም ዝግዱደ የለን ሓለቃ ይብሉ ሓላፊ ይብሉ ነገር ግን ንገዛ ርእሱ ዘዋጽኦ ፈሊጡ ዝሰርሕዩ ኣብ ጊዜ ዝስርሕሉ ዝሰርሕ ኣብ ጊዜ ዝእከበሉ ዝእክብ ኣብ ጊዜ ዝብልዕሉ ድማ ዝበልዕዩ ሃካይ ግን በንጻሪኡ ኣብ ጊዜ ዝስርሕሉ ይድቅስ ኣብ ጊዜ ዝብልዕሉ ኸይልምን ንምንታይ ተተባሃለ ኣብ ትኽእክበሉ ዝግብኦ ጊዜ ሓንሳብ ኣጋሩ የማሳቀል ሓንሳብ ከዕር في دقس حنساب دخيمي لو خعرف بل مخنياتو ناي حكاي بحر كله مس دقاس تتحازيو تهكيت ناب دقاسن ناب معرفن يزقتوكا حكاي سب بحري انت ريخمو ناي ساعات سريحو 10 ساعات زعرفيو زقرم نغاريو ناي ساعات سريحو 10 ساعات اندعرف ابي يخبصح ناي ساعات سريحو معلت اندعرف ابي يخبصح مخنياتو حكاي سب كل جزء نبدك أزق على طف دك أزبزح معرف زبزح أقارو من مسقال زبزح أبتخو قيلوز قبؤ جزء تطو زبل أبتخو خيدلوز قبؤ جزء قف زبل أبتخو تسألوز قبؤ جزء قف زبل أبتخو برابرولوز قبؤ جزء زدكس حكاي سبيو سلازي تهكيت أب هيوتنا سفرا كحز اندحر جميرو منم ترتر يلن نابناي سئنتن نابناي كأنزان قدنا نخير كمزلنا أرجيسنا نفلت من الباش أبستفالالي ناي دخنت هواهو زلوو توليدنا خنكون نخيلينا جن بدخنت كنبرجن من رجعنات نايو ويدما كاب دخنت كنوص من رجعنات نايو نمنتاي تتبهاله أبتستولد كايو أبو تنبريخا مالت هيكونن أكايدا خانت دا معركة كاب تستولد كايو وصع زخونن نابراخ نبر يكاليو كل خمس تولدو سلازي كتصل
ኢየሱስ ክርስቶስ ንዘለዓለም ጎይታ እዩ መጽሓፍ ክዛረብ ከሎ ሃካይ ኢዱ ናብ ጻሕሊ ይሰዶሞ ናብ አፉ ግን መሊሱስ ኣይመልሶን ኢልዎ በኻላ አዘራረባ ንሃካይ ወላ ዕድልን ኦፖርቹኒቲን ኣብ ህይወቱ ተኸፊቱሉ ንዝተኸፈተሉ ኦፖርቹኒቲ እኳ ብጉባእ ኣይጥቀመሉን እዩ ንምንታይ ተዳኢልኩምኒ ትህኪት ካብቲ ዋና ጸረ ጊዜ እዩ ትህኪት ካብቲ ዋና ናይ ጊዜ መርዚ እዩ ምንታይ ተልኩምኒ ትህኪት ጊዜ ይበልዕ እዩ ትህኪት ጊዜ ይህልኽ እዩ ምኽንያቱ ጊዜ እንተደኣ ሃሊኹ ክግበር ዝግብኦ ኣብ ጊዜኡ ኣይግበርን እዩ ማለት እዩ ስለዚ ሃካይ ሰብ ማለት ገዲድካ ደፊእካ ኢኻ ተፋጥኖ እምበር ባዕሉ ንባዕሉ ኣይፋጥንን እዩ ሃካይ ሰብ ሰዓት ሰሪሑ 10 ሰዓት ዘዕርፍ እዩ ሃካይ ሰብ ካብ ህይወት ካብ ምንቅስቓስ ዝዛሕተለ እዩ ሃካይ ሰብ ኣብ ጉዕዝኡ ዝደቀሰ እዩ እዞም ኩሎም ናይ ሃካይ ሰብ ባህርያት እዮም መጽሓፍ ቅዱስ ክዛረብ ከሎ ከምዚ ኢሉ ኣሎ ኣብ ምሳሌ ምዕራፍ 20 ጥቕሲ 13 ሎም ንትህኪት ክንጸሎ ኢና ድኻ ምእንቲ ኸይትኸውን ድቃስ ኣይትፍቶ ንዕንትኻ ቋሕ ኣብለን ሽዑኡ እንጌራ ክትጸግብ ኢኻ ሕልምኻ ክትጭብጦ ባህግኺ ክትጭብጥዮ ኣብ ዕላማኺ ክትበጽሒ ዝወጠንከ ውጥን ኩሉ ከተካናውንዮ ካብ ናይ ትህኪት ዓለም ምውፃእ ከድልየኪ እዩ ትህኪት ንኹሎም ዝሓለምክዮም ሕልሚ ከም ትምኒት ኮይኖም ከም ዝበሉኒ እዩ ዝገብረልኪ ንዝተኣለሙ ዕልምታት ንዕቅዳትኪ ንኹሎም ኣብ ኩውንነት ዘብጽሖም ትግሃት እንተደኣሎ እዩ ሃካይ ሰብ ወላ እንተሰርሐ ውጽኢት የብሉን ምኽንያቱ ብትህኪት ዝስራሕ ስራሕ ኣብ ውጽኢትን ኣብ ዓወትን ኣይበጽሕን እዩ ምሳሌ ምዕራፍ 10 ከምዚ ኢልዎ ኣሎ ጥቕሲ 4 ብህኪት ኢድ ዝዓይደኪ ኢድ ትጉሃት ግና ተህብትም ርኢኹም ሃካይ ሰብ ወላ እንተሰርሐ ብትህኪት ስለ ዝሰርሕ እቲ ዝሰርሖ ስራሕ ኣፍረን ኣውጽኢትን ኣይበጽሕን እዩ ሜቢ እቲ ስራሕ ኣብ ሰዓት ክውዳእ ዝግብኦ ኣብ 10 ሰዓት ስለ ዝውድኦ ኣብ ጊዜኡን ኣብ ሰዓቱን ውጽኢት ኣይምጽእን እዩ ትሰርሑ እንተኾንኩም ብትጉሃት ኣዳው ንሰርሕ እንተኾይና ብትጉሃት ኣዳው ብትህኪት ዝግበር ዘበለ ኩሉ ውጽኢት ኣልቦን ከንቱን እዩ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ሎማዓንቲ ነብስ ወከፍና ኣብ ህይወትና ናይ ትህኪት ዓለም ኣባና ስፍራ ኸይሕዝ ናይ ትህኪት ባህሪ ኣባና ስፍራ ኸይሕዝ ክንቃወሞ ይግበአና እዩ ንትህኪት ክንፍንፍኖ ይግበአና እዩ ንነገራት ኣብ ሰዓቶም ይጽንሐለይ እንዳበልና ንማላለስ ሰባት እንድሕር ኮይና እዚ ንባዕሉ ካብቲ ሓደ ናይ ትህኪት ባህሪ እዩ ህኩይ ሰብ ክገብሮ እንዳኸኣለ ንጽባሕ ይጽንሐለይ ባህሊ እዩ ህኩይ ሰብ ቢጽንሐለይ ንነገራት ካብ ጊዜኦም ዘሕልፍ ሰብ እዩ ህኩይ ሰብ ንዝተኸፈተሉ ኦፖርቹኒቲ ድሓር ከኣትወ እንዳበለ ዘምልጦ እዩ ህኩይ ሰብ ኣብ ኢዱ ንዝኣተወ ነገር በኣግባቡ ሰኣን ምጥቃም ኣብ ሰዓቱ ሰኣን ምንቃሕ ዘብርሮን ዘጥፍኦን እዩ ስለዚ ሎሚ መታን ክንህብትም ስለዚ ሎሚ መታን ሃብትና ክንገልጽ መታን ብክርስቶስ ዘለና ሰናይ ነገር ኣብ ህይወትና ከነስተማቕሮ ክንነብሮ ንዕኡ ትግሃት የድልየና ብትህኪት ዝግበር ኩሉ ውጽኢት ኣልቦ እዩ ስለዚ ትህኪት ካባና ነርሕቐሉ መንገድታት ኣሎ ካብቲ ሓደ ንትህኪት ካባና ነርሕቐሉ መንገድታት ቀዳማይ ንሳዕቤን ትህኪት ኣጸቢቕና ንሕሰበሉ ካልኣይ ንትህኪት ባህሪ ናይ ትህኪት ባህሪ ነስተውዕሎምን ኣብ ህይወትና ድማ ንፈትሾምን ካባና እንድሕር ከነርሕቆ ንደሊ ኮይና ንትህኪት ባህሪ ትህኪት ነስተውዕሎም ንፍለጦም እንተ ኣብ ህይወትናቶም ባህር ለው ካባና ክንኣልዮም ንኽእል ኢና ሳልሳይ ኣእምሮና ፈጺምና ካብ ትህኪት ኣብ ትህኪት ከም ዘይንርከብ ነእምኖ ነእምሮና ፈጺምና ኣብ ትህኪት ከም ዘይንርከብ ነእምኖ ሳዕቤኑ ምስ ፈለጥና ጉድኣቱ ምስ ፈለጥና ሽዑ ኣእምሮና ክውስን እዩ በፍጹም ህይወተይ ኣብ ትህኪት ኣይትርከብን ያኽብል እዩ ራብዓይ ናይ መጨረሻ ግን እዚ ኩሉ ምስ ሓሰብኩን በኢየሱስ ስም ኣነ ህኩይ ኣይኮንኩን ብምባል ንስዓሮ ርኢኹም ንትህኪት ንስዕረሉ መንገዲ ህኩያት ኣይኮንናን ኢልና ብሽም ኢየሱስ ምእዋጅና እዩ ስለዚ ነብስ ወከፍና ከምዚ ኢልና ክንእውጅ ኢና በኢየሱስ ክርስቶስ ስም ኩሉ ስራሐይ ብትግሃት ስለ ዝገብሮ በትትህበኒ ጸጋ ህኩይ ስለ ዘይኮንኩ የመስግነካ ኣለኹ
ኣብ ጊዜ ኣዜ ትጉሄ ድኽነት ስእነት ትህኪት ይነጽጎ ኣለኹ ኣሜን ኢየሱስ ጎይታ እዩ ንጎይታና ኢየሱስ ክርስቶስ ክትቅበልዎ ዝወሰንኩም ጎይታ ከም ዘድልየኩም ዝተረድአኩም ሰባት እዚ ውሳነ ዝወሰንኩም እዚ ጸሎት ምሳይ ጸልዩ ጎይታ ኢየሱስ ክርስቶስ ስለይ ከም ዝተሰቐልካ ይኣምን ኣለኹ ሓጢአተይ ኩሉ ከም ዝኸፈልካዮ ይኣምን ኣለኹ ስለይ ከም ዝሞትካ ይኣምን ኣለኹ ብሳልሰይቲ መዓልቲ ንጽድቀይ ከም ዝተሳእካ ይኣምን ኣለኹ ካብዛ ሰዓት እዚኣ ንዓኻ ብምእማነይ ሓድሽ ፍጥረት ኮይነ ኣለኹ ካብዛ ሰዓት እዚኣ ንዓኻ ብምእማነይ ውሉድ ኣምላኽ ኮይነ ኣለኹ እዛ ውሳነ ዝወሰንኩም እንቋ ሓጎሰኩም በዝብ ታሕቲ ዘሎ ቴሌፎንን ናይ ፌስቡክ ኣድረስን በጃኹም ስንኩም ጽሓፉልና ከም ድወሰንኩም ንገሩና ንሕና ድማ ክንሰደልኩም ዘለና ነገር ተሎ ወረቓቕቲ ትምህርትታት ክንሕግዘኩም ኢና ሻሎም